ባንክ ኤርትራ ኣብ ዑደት ዘሎ ሕጋዊ ወረቐታዊ ባጤራ ናቕፋ ብሓድሽ ባጤራ ናቕፋ ንምቕያር ዝምልከት ሕጋዊ ምልክታ ኣውፂኡ ኣሎ። ብመሰረት እዚ ሕጋዊ ምልክታ ኣብ ዑደት ዝርከብ ባጤራ ናቕፋ ብመገዲ ንግዳዊ ባንክታት ብሕሳብ 1 ናቕፋ ንሓደ ሓድሽ ናቕፋ ይቕየር። መስርሕ ምቕያር ድማ ኣብ ውሽጢ 6 ሳምንታት ይሳለጥ። ባንክ ኤርትራ ባጤራ ምልውዋጥ ዝጅመረሉን ዝውድኣሉን ግዜ ብመራኸቢ ብዙሃን ክእውጅ እዮም። ኣብ ግዜ ምቕያር ገንዘብ ዝኾነ ውልቀ ሰብ ወይ ትካል ኣብ ሓደ ንግዳዊ ባንክ ሓደ ግዜን ክሳብ 20,000 ናቕፋ ብሓድሽ ባጤራ ክቕይር ይፍቀደሉ። ካብኡ ንላዕሊ ምስ ዝኸውን ግና ኣብ ናይ ባንክ ሕሳቡ ይኣቱ። ናይ ባንክ ሕሳብ ዘለዎም ሰባት ካብ ሕሳቦም ክሳብ 20,000 ሓድሽ ናቕፋ ብጥረ ገንዘብ ከውፅኡ ይኽእሉ። ልዕሊኡ ግን ብቸክ ወይ ካልእ ባንካዊ ሰነዳት ይፍጸም። እቲ ሕጋዊ ምልክታ ኣብ መስርሕ ምቕያር ባጤራ ውልቀ ሰባት ወይ ትካላት ኣብ ቀዳሞት 2 ሳምንቲ ዝኾነ መጠን ገንዘብ ኣብ ሕሳቦም ከእትዉ ከም ዝፍቀደሎም ኣነጺሮም። ኣብ ዳሕረዎት 4 ሳምንታት ግን ኣብ ሕሳቦም ከእትዉ ወይ ናብ ሓድሽ ባጤራ ክቕይሩ ዝፍቀደሎም መጠን 20,000 ናቕፋ ጥራይ ምዃኑ ኣረዲዮም። ምሉእ ትሕዝቶ እዚ ሕጋዊ ምልክታ ድሕሪ ዜና ከነቕርበልኩም ኢና። ንዝያዳ መብርሂ መራኸቢ ብዙሃን ሃገርና ኣብ ዝቕጽል መዓልታት ምስ ዋና ኣመሓዳሪ ባንክ ኤርትራ ኣቶ ክብረኣብ ወልደማርያም ቃለ መሕትት ከካይድ ምዃኑ ንሕብር። ብምትሕብባር ኣህጉራዊ ውድብ ዕዮ፣ ሃገራዊ ኮንፌደሬሽን ሰራሕተኛታት ኤርትራን ፌደሬሽን ኣስራሕትን ኣብ ምፍጣር ውሑስ ቦታ ስራሕን ምዕባይ ኣፍራይነትን ዘተኮረ ዓውደ ዘተ ኣብ ኣስመራ ተኻይዶም። ኣብቲ ብ3ን 4ን ሕዳር ዝተቓንዐ ዓውደ ዘተ ኣቦ መንበር ፌደሬሽን ኣስራሕቲ ኤርትራ ኣቶ የማነ ተስፋይ ኣብ ዘስምዖ ቃል፣ ክልተኣዊ ዘተ ኣብ ኤርትራ ክስርሓሉ ዝጸንሐን ዘሎን ምዃኑ ጠቒሱ፣ ከምዚ ዓይነት ዓውደ ዘተ ንኣስራሕቲ ይኹን ንሃኮሰ ዘዘኻኽርን ዝሕብርን ስለ ዝኸውን፣ ብዝሰፍሐ ኣርእስትታትን ዝተፈላለዩ ክኢላታትን ቀጻልነቱ ክውሓስ ኣተሓሳሲቦም። ንቤት ጽሕፈት ኣህጉራዊ ውድብ ዕዮ ዞባ ሰሜን ኣፍሪቃ ወኪሎም ዝመጹ ላዕለዎት ክኢላታት ኣማኸርቲ ኣስራሕትን ሰራሕተኛታትን ብወገኖም፣ ዕላማ እቲ ዓውደ ዘተ ኣብ መንጎ ሃኮሰን ኣህጉራዊ ውድብ ዕዮን ዘሎ ምትሕግጋዝ ምድንፋዕ፣ ዓቕሚ ሰራሕተኛታት ምጉልባትን ውሑስ ቦታ ስራሕ ምርግጋጽን ምዃኑ ብምሕባር፣ ኣብ ኤርትራ ኣብ መንጎ ኣስራሕትን ሰራሕተኛታትን ዘሎ ስጡም ናይ ምብህሃልን ምምላእን ዘተ ብኣብነት ዝጥቀስ ምዃኑ ክርድኡ ከም ዝኸኣሉ ኣረጋጊጾም። ኣብቲ ዓውደ ዘተ ኣህጉራዊ ውድብ ዕዮን ማሕበራዊ ዘተን መሰናኽላትን ዕድላትን ኣስራሕትን ሰራሕተኛታትን ውሑስ ቦታ ስራሕ፣ ጽልዋ HIV ኤድስ ኣብ ቦታ ስራሕ ኣብ ዝብሉ ኣርእስትታት ብክኢላታት መግለጺ ክቐርብ እንከሎ፣ ተሳተፍቲ ኣብቶም ዛዕባታት ብሰፊሑ ዘትዮም። ኣብ መወዳእታ ተሳተፍቲ ኣብ መጻኢ ኣብ ዘተ ጥራይ ዘይኮነ ቀጻሊ ርክባትን ምድጋፋትን ክካየድ፣ ኣስተምህሮ ይኹን ስልጠና ግብራዊ ትምህርቲ ክሕወሶ፣ ቴክኒካዊ ሓገዛት ክግበር፣ ከምኡውን ወከልቲ ኣህጉራዊ ውድብ ዕዮ ሰሜን ኣፍሪቃ ኣብ ኣኼባ ዝተዓዘብዎ ናብ ማእከላይ ቤት ጽሕፈት ናይቲ ውድብ ከቕርቡ ተላብዮም። ኣብ ልዕሊ ደቂ ኣንስትዮ ጥዕናውን ስነ ኣእምራውን ሳዕቤናት ዘለዎም ሃሰይቲ ልምድታት ንምውጋድ ዝዓለመ ዓውደ ዘተ ኣብ ማእከላይ ቤት ጽሕፈት ሃማደ ኣስመራ ተቓኒዑ። እቲ ካብ ዝተፈላለያ ሚኒስትርታት ምምሕዳራት ከባቢ፣ ፖሊስ፣ ማሕበራትን ካልኦት ትካላትን ዝተወከሉ ዝተሳትፎ ዓውደ ዘተ፣ ኣብ ተርእዮታት መርዓ ትሕቲ ዕድመ፣ ምኽንሻብ ጓል ኣንስተይትን ሃስዩ ኣብ መጻኢ ህይወታን፣ ሕቶ ጾታዊ ምዕሩይነት፣ መደባት ጥዕና ፍርያምነትን ተመሓላለፍቲ ሕማማትን ዘተኮረ እዩ ነይሩ። ፕሬዚደንት ሃማደ ወይዘሮ ተኻ ተስፋ ሚካኤል ኣብ ዘስማዓቶ ቃል፣ ትሑት ንቕሓት ዝመንቀሊኦም ኣብ ልዕሊ ደቂ ኣንስትዮ ዝፍጸሙ ሃሰይቲ ልምድታት ንምውጋድ ተራን ኣበርክቶን ናይ መላእ ሕብረተሰብን ኣካላት መንግስትን ወሳኒ ምዃኑ ኣብሪሃ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎትን ኣቦ መንበር ኮሚቴ ምውጋድ ክሽቦን ኣቶ ቃልኣብ ተስፋ ስላሴ ብወገኑ፣ ማሪታዊ እምነታት ንክብርን መሰልን ደቂ ኣንስትዮ ስለ ዝግህስ፣ ካብዚ ነጻ ንክኾና ብቐጻሊ ክስርሓሉ ሓቢሮም። ኣደ መንበር ሃማደ ዞባ ማእከል ወይዘሮ ኣለም በላይ ብወገና፣ ነቲ ቅድሚ ሕጂ ብዕቱብ ክስርሓሉ ዝጸንሐ መደባት ዳግመ ንምብርባርን ጾታዊ ማዕርነት ንምርግጋጽን ብዝለዓለ ከም ዝስርሓሉ ገሊጻ። ነበርቲ ምምሕዳራት ከባቢ ሮብሮብያን ኣፍታን ንዞባ ፎሮ ክራማት ባሕሪ ቅድሚ ምእታው ትሕቲ ቅርጺ ሕርሻዊ ልምዓትን መስመር መጓዓዝያን ንምትዕርራይ ማእቶታዊ ወፈራ የካይዱ ኣለዉ። ነበርቲ ሮብሮብያ ብሩባ ሓዳስ ዝወርድ ማይ ናብ ረብሖም ብምውዓል እቶታውነቶም ክብ ንምባል ብዘሰላስልዎ ዘለዉ ስራሕ ዛጊት 2500 ሜትሮ መእለይ ውሕጅ ከም ዝሰርሑን 5 ኪሎ ሜትር መስመር መጓዓዝያ ከም ዝጸግኑን ወኪል ኤሪና ሓቢሮም። ነበርቲ ኣፍታ ብወገኖም ኣብ ከባቢኦም ዝርከብ መእለይ ውሕጅ ብምጽጋን ንዝሓሸ ውጽኢት ናብ ጋብዮን ሓገዝ ክግበረሎም ኣዘኻኺሮም። ሓላፊ ቁጠባዊ ልምዓት ንኡስ ዞባ ፎሮ ኣቶ ማሕሙድ ዓብደላ ኣብ ዝሃቦ ሓበሬታ፣ ኣብ ውሽጢ 2 ኣዋርሕ ንልዕሊ 7000 ሄክታር መሬት ዘስቲ መእለይ ውሕጅ፣ ከምኡውን ልዕሊ 22000 ጉልበት ሰብን ልዕሊ 5000 ጽምዲ ኣብዑርን ከም ዝሳተፍዎን ኣስታት 49000 ሜትሮ ዘላታት ከም ዝተሰርሐን ኣብሪሆም። ኣብ ዞባ ደቡብ ንኡስ ዞባ ደቀምሓረ ዓረዛን ማይምነን ን60 ኣንስቲ ስውኣት ጽጉማት ደቂ ኣንስትዮን ስልጠና ስርሓት ካይላ ተዋሂቡ። እቲ ብሃገራዊ ማሕበር ደቂ ኣንስትዮ ኤርትራ ዝተወደበ ስልጠና ን3 ኣዋርሕ ዝቐጸለ ኮይኑ፣ ደቂ ኣንስትዮ ካብ ተጸባይነት ተገላጊለን ኣፍረይቲ ንክኾና ዝሕግዝ ከም ዝኾነ ሓላፊት ሃማደኤ ኣብቲ ዞባ ወይዘሮ ኣበራሽ ሃይለ ገሊጻ። ዋና ዳይሬክተር ክፍሊ ንግድን ምስናዕን ማዕድንን ዞባ ደቡብ ኣቶ ተኪኤ ተወልደ ብወገኑ፣ ደቂ ኣንስትዮ ብትምህርትን ሞያን ንክስጉማ ሓያል ጻዕሪ ይካየድ ከም ዘሎ ብምብራህ፣ ሰልጠንቲ ኣብ ስርሓት ካይላ እትሕግዝ ማሽን ከም እተዋህበንን ንሓደ ዓመት ክራይ ገዛ ከም እተኽፍለለንን ኣብሪሁ። ሰልጠንቲ ብወገነን እቲ ስልጠና ቁጠባዊ ትሕዝቶአን ብምዕባይ ኣብ መነባብሮአን ለውጢ ዘምጽእ ሞያ ምዃኑ ብምግላጽ፣ ምምሕዳርን ሃገራዊ ማሕበር ደቂ ኣንስትዮን ብዕቱብ ምክትታል ክገብሩለንን ተወሳኺ ስልጠና ክውድብለንን ተላብየን። ሃገራዊ ማሕበር መንእሰያትን ተምሃሮን ኤርትራ 32 ብደረቕን ተንቀሳቓስን ስእሊ፣ ስርዓተ ድምጽን ብርሃንን፣ ምእላይን ምውሳእን ፊልም፣ ከምኡውን ምድላው ሰነዳዊ ፊልም ዝሰልጠኑ ዝርከብዎም 77 መንእሰያት ሞያዊ ስልጠናታት ሂቦም። እቲ ዓቕሚ መንእሰያት ተምሃሮ ደቂ ኣንስትዮ ንምሕያል ዝተዋህበን ካብ ኩለን ዞባታት ዝተዋጽኡ 45 ደቂ ኣንስትዮ ዝተሳተፈኦን ስልጠና፣ ኣብ ምህናጽ ርእሰ ምትእምማን፣ ምሕያል ሓድሕዳዊ ዝምድናን ምንብህሃል፣ ምሕደራ ግዜ፣ ግርጭታት ኣፈታትሑን ደቂ ኣንስትዮን ምሕደራን ምስኡ ዝተኣሳሰር ዓውድታትን ዘጠቓለለ እዩ። ኣብቲ ስነ ስርዓት ምምራቕ ኣቦ መንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳላሕ ኣሕመዲን ወረቐት ምስክር ድሕሪ ምዕዳል፣ ኣብ ሃማመተኤ ሓላፊት ምክትታል ዞባታት መንእሰይ ሄለን ኣሚነ፣ ብቑዕ ፍልጠትን ሞያን ብቕዓትን ዝዓጠቐ መንእሰይ ንምፍራይ ማሕበሩ ዝተፈላለየ ሞያታት ከሰልጥን ከም ዝጸንሐ ሓቢራ። ወኪል ተምሃሮ ብወገኑ ንዝተፈጥረሎም ናይ ትምህርቲ ዕድል ድሕሪ ምምስጋን፣ ብዝቐሰምዎ ፍልጠት ብትግሃት ከም ዝሰርሑ ኣረጋጊጹ።